መዝሙር ዳዊት ምዕራፍ 72። ወኣምላኽ፣ ንንጉስ ፍርድኻ፣ ንወዲ ንጉስ እውን ጽድቅኻ ሃቦም። ንሱ ኸኣ ንህዝብኻ ብጽድቂ፣ ንጥቑዓትካ እውን ብቕንዕና ክፈርዶም እዩ። ኣኽራንን ኮረቢትንሲ ብጽድቂ ንህዝቢ ሰላም ከምጽእሉ እዮም። ነቶም ናይ ህዝቢ መሳኺን ይብይነሎም፣ ንደቂ ድኻታት ከድሕኖም እዩ፣ ንጠቓዕቲ እውን ክድዕምኾም እዩ። ጸሓይን ወርሕን ክሳዕ ዘለዋ ንውሉድ ወለዶ ክፈርሁኻ እዮም። ከም ዝናብ ናብ እተዓጽደ ሸኻ፣ ከምቲ ንምድሪ ዘጥልል ጥሚቐ ኮይኑ ይወርድ። ብዘመኑ እቲ ጻድቕ ክዕምብብ፣ ወርሒ ክሳዕ እትጠፍእ ኸኣ ብዝሒ ሰላም ክህሉ እዩ። ካብ ባሕሪ ክሳዕ ባሕሪ፣ ካብ ርባ ክሳዕ ወሰን ምድሪ ክመልኽ እዩ። ኣብ በረኻ ዚነብሩ ኢድ ኪነስእሉ፣ ጸላእቱ እውን ሓመድ ክልሕሱ እዮም። ነገስታት ተርሴስን ደሴታትን ገጸ በረኸት ከቕርቡሉ፣ ነገስታት ሸባን ሳባን ድማ ውህበታት ከምጽእሉ እዮም። ኩሎም ነገስታት ከኣ ኣብ ቅድሚኡ ክፍገሙ፣ ብዘለዉ ኣህዛብ ከገልግልዎ እዮም። ነቲ ዝጠርዕ ድኻን ነቲ ረዳኢ ዘይብሉ መስኪንን ከናግፎ እዩ። ንመሳኺንን ንድኻታትን ኪድንግጸሎም፣ ንነፍሲ ድኻታት ከኣ ከድሕን እዩ። ንነፍሶም ካብ ምጥቃዕን ግፍዕን ኪብጀዋ፣ ደሞም ከኣ ኣብ ኣዒንቱ ክቡር ኪኸውን እዩ እሞ፣ ብህይወት ኪነብር፣ ካብ ወርቂ ሸባ ድማ ኪህብዎ፣ ኩሉ ግዜ እውን ናብኡ ኪጽልዩ፣ ምሉእ መዓልቲ ኪባርኽዎ እዮም። ብዝሒ እኽሊ ኣብ ሃገር፣ ኣብ ርእሲ ኣኽራን ኪኸውን፣ ፍሬኡ ከም ኣእዋም ሊባኖስ ዘዘው ኪብል፣ ሰብ ከተማ እውን ከም ሳዕሪ ምድሪ ኪዕምብቡ እዮም። ስሙ ንዘለኣለም ኪነብር፣ ስሙ ጸሓይ ክሳዕ ዘላ ኪዝውተር እዩ። ብእኡ እውን ሰብ ኪባረኹ፣ ኩሎም ኣህዛብ ብፁዕ ኪብልዎ እዮም። እቲ በይኑ ተኣምራት ዚገብር እግዚኣብሔር ኣምላኽ፣ እቲ ናይ እስራኤል ኣምላኽ ይባረኽ። ክቡር ስሙ ንዘለኣለም ይባረኽ። ብዘሎ ምድሪ እውን ብኽብሩ ይምላእ። ኣሜን፣ ኣሜን።